ሰላም ዝኸበርኩም ሰማዕትና። ኣብ ግዜ ብረታዊ ቃልሲ መግዛእቲ ዝመረሮ ህዝቢ ኤርትራ፣ ብፍላይ ድማ መንእሰያት፣ ናብቲ ቃልሲ ብምጽንባር ንሰውራ ኣተርኒዖም ናብ ዓወት ኣብቂዖም እዮም። ገለ እውን ካብ ገጽ መግዛእትን ግፍዐኛታት መጋበርያታቱን ንምርሓቕ ናብ ብዙሓት ሃገራት ዓለም ተሰዲዶም እዮም። ዋላ እውን እቶም ናብ ስደት ዘምርሑ ዜጋታት ኣብ ዘለውዎ ኮይኖም ንሰውርኦም ይሕብሕቡን ካብኦም ዝሕተት ዘበለ ኣበርክቶ ይገብሩ ምንባሮም ታሪኽ ሰኒድዎ ይርከብ ኣሎ። ንሎሚ ዝኸበርኩም ሰማዕትና፣ ኣብ ግዜ መግዛእቲ ናብ ስደት ዘምርሓ ኤርትራውያን ኣዴታት ናይ ኣብ ቤይሩትን ዘካይዶ ዝነበራ ንጥፈታትን ንምድሳስ ዝፈተንኩ፣ ዝሓለፈ ቀዳም 6 ነሃሰ ካብ ኤውሮጳ፣ ሰሜን ኣሜሪካን ሃገራት ኣዕራብን ዝመጻ ኣዴታት ተቐማጦ ቤይሩት ነበር፣ ከምኡውን ካብ ቤይሩት ናብ ሜዳ ወጺአን ተጋዲለን ናጽነት ዘምጽኣን ደቂ ኣንስትዮ ኣዴታት ኣብ ኣዳራሽ ኣልሲ ኮመሮ ናይ ምትእኽኻብን ምሕዳስ ተዘክሮን ስነ ስርዓት ኣካይደን ነይረን። እተን ናይ ሽዑ ኣዴታት ሎሚ ሸምጊለን፣ እተን መንእሰያት ነይርና ዝብላ ድማ ንግርዝውና ሓሊፈንኦ ኣብ 50ታት 60ታት ዕድመ ዝርከባ ምስ ተራኸባ ዘርኣየኦ ምድፍናቕን ተሓናኒቕካ ምስዓምን ፍሉይ ነይሩ። እዘን ኣዴታት ኣብ ቤይሩት እንከለዋ ብዘይካቲ ዓይነታውን ገንዘባውን ኣበርክቶ፣ ውጉኣት ንዝለዓለ ሕክምና ናብ ቤይሩት ክመጹ እንከለዉ ዝገብርኦ ዝነበራ ናብዮትን ትምህርታዊ ምንቕቓሕን ሰኒነንኦ ዝጸንሓ ታሪኽ ብፕሮጀክተርን ደረቕ ስእልን ንምርኢት ቀሪቡ፣ ብዙሓት ዘይነበርኦ ክመስላ ብምድፍናቕ ክዕዘብኦ ውዒለን። ሓንቲ ካብአን ምሕረት ቤይሩት ዝሳጓኣ ምሕረት መብራህቱ እያ። ምሕረት ቤይሩት ካብ ስደት ቤይሩት ማለት እዩ፣ ብኣግኡ ናብ ሜዳ ብምኻድ ተቓሊሳ ናጽነት ዘምጽአት፣ ሕጂ ኣብ ሆስፒታል ኦሮታ ክፍሊ ህጻናት እተገልግል ዘላ እያ። ምስኣ ዝገበርክዎ ዝርርብ ድሕሪ እዛ ሓጻር ሙዚቃ ተኸታተሉ። ምሕረት መብራህቱ ብምሕረት ቤይሩት ኢኺ ትፍለጢ። ሕጂ ኣብዚ እዋን እዚ ኣብ ሆስፒታል ኦሮታ ኣብ ናይ ህጻናት ሕክምና ትሰርሒ ኣለኺ። ከም ፋርማሲስት። ኣቐድም ኣቢልኪ ግን ኣብ ቤይሩት ኢኺ ነይርኪ። ካብ ቤይሩት ከኣኒ ናብ ሃገርኪ ተመሊስኪ ኣብቲ ቃልሲ ተሳቲፍኪ። ኣብዚ ሕጂ ምስዞም ተኣኻኺብኩሞም ዘለኹም ኣብ ቤይሩት ዝነበርኩም ኣባላት ምስኦም ኢኺ ዘለኺ፣ ዝረኸበኪ ዘለኹም። እስኪ ንድሕሪት መሊስኪ ተመለሲ ምሕረት፣ ተዘክሮኺ እንታይ እዩ? እዚ ምትእኽኻብከ ካብ ምንታይ ዝተበገሰ እዩ? እዋ፣ ሕጂ እተን ቀንዲ መስረትቲ ትሽዓተ ዝኾና ሰባት እየን ነይረን ኣብ ቤይሩት። ኣስማተን እውን ክዝርዘር ይኽእል እዩ። ብምንታይ ምኽንያት እየን ካብ ብ70ታት ዝኣተዋ ማለት እዩ? መስረትቲ ክንብል ከለና ምስቲ ዝነበረ ኩነታት ስደተኛታት ምዃነን፣ ኩሉ ካብ ትሕቲ እቲ መግዛእቲ ናይ ኢትዮጵያ ምንባርናን፣ እቲ ካልእ ፓስፖርትና ካልእ እውን ኣብ ትሕቲ ኢትዮጵያ ስለ ዝኾነ ብዕቁብ ኢለን እየን ጀሚረንኦ እቲ ማሕበር። ብስቱር ጀሚረንኦ፣ ንእሽተይ ገዛ ተኻርየን ኣብኡ ማለት እዩ። ኣነ ንኸምዚ ምስ ጸንሓና፣ እሰን ካብተን ፊደል ዘይቆጸራ እየን ነይረን ኩለን፣ ሃገራውያን ግን። እተን ብድሕሪኡ ዝመጻእና በብደረጃና ዝተምሃርና ሰብ ነይርና። ኣነ ብ1973 ኣትየ ንበይሩት። ሕጂ ካብኡ እንዳተምሃርኩ ኣብቲ ጉዳይ ናይ እንታይ ሽሙ ሽዑ ሕሹኽ ምስ በላኒ ምስ ነገራኒ ማለት እዩ ይርድኣ ብስቱር ክኸይድ ማለት እዩ። ኣብኡ ከለና ብዕቁብ እንዳተባህለ ዳሕራይ ድመጻ ዳሕራይ ድመጻ ኩለን በብድመጽኦ እቲ ማሕበር እንታይ ሽሙ እንዳኾነ ከይዱ ማለት እዩ። እቲ ቀንዲ ሕጂ ብግሁድ ንኸይከውን ኣብቲ ቤት ጽሕፈት ሕጂ እታ ናይ ህዝባዊ ሓይልታት ቤት ጽሕፈት ትበሃል ንእሽተይ ጸባብ እሞ መሳርሒ ደይነበራ እያ ነይራ። ሕጂ ካብኡ እንታይ ይብላና፣ ወልደኪኤል ገርማርያም ሚኒስትር መሬትን ኣከባቢ ነይሩ፣ ስዉእ መንዱብ ኣብ ዓደን እዩ ነይሩ። መጺኡ እዚኣን እዚኣን ጸገም ኣሎ ብለና፣ ንሰለስተ ሰባት ጥራሕ ይነግረና። እሞ እንታይ ንግበር? ጽቡቕ እቲ ካልእ ክንገብሮ ንኽእል፣ ኩላህና ኣዋጺእና ብዘሎ ክዳን ይኹን ገለ በብዓቕሙ ማለት እዩ። ሕጂ ግን ንሕና መን መጹና ውጉኣት ኮይኖም ሓያል መውጋእቲ ዝነበሮም ወዲ ሓምቢር ገብረሂወት ሓምቢር ስዉእ፣ ገረዝግሄር ወዲ መረስዕ ስዉእ፣ እድሪሳ ይንብሎ ኣሎ ኢሎሞ፣ እዚኦም መጹና ማለት እዩ። እዚኦም ምስ መጹ ኩሉ ኩነታት ዝዓበየ ተራ ዝነበረ ዘንቀሳቐስዎ ሰውራ እንታይ እዩ? ስለምንታይ ተጀሚሩ? ስለምንታይ ከ ስደት ህዝቢ ኤርትራ ይስደድ ኣሎ? ጠንቂ መግዛእቲ ከም ምዃኑ እዚኣ። ካብኡ እንታይ ደኣ ንግበር? ሕጂ ገነት ገረዝግሄር ዝብልዋ ጽብቕቲ ሰሓቒት ሰብ እያ ነይራ። ልኡል መዋቲት እያ። ልኡል ባህታ ዝብላ ካብተን መስረቲ ንገነት እምበኣር ከምዚኣ ንግበር ትብለኒ። ጽቡቕ። ዝማም ገረሱስ፣ ገነት ገረሱስ ክልቲኤን ኣሕዋት እየን እዚኤን። እታ ዝማም ዓዲ እንግሊዝ ኣላ፣ እቲኣ ኸኣ ካናዳ ኣላ ኢሎማ። እምበኣር ከምኣ ንግበር ኢልና መኣዛ መላእከ ኣብትላ ሓኪም ስኒ። እዚኤን ኮይንና ንፍልስጤም ሽዑ ንርከቦም ይበሃል። ረኺብናዮም ንሕና፣ ኣነ እታ ቋንቋ እንግሊዝ እየ ዝኽእል ነይረ። ብኣ ጌርና እዝን እዝን ስለ ዘለና እንታይ ትሕግዙና? ንሕና ኸኣ ተጋደልቲ ኢና፣ ክንሕከም መጺእና ብልዎም እዞም ክልተ ውጉኣት። ጽቡቕ፣ እንታይ ክንሕግዘኩም? ከምዚ ከምዚ ኣለና። ጽቡቕ። ሓንቲ ዕፍንቲ መኪና ዓባይ እንታይ ሽም ገበርና። ሕጂ ነቲ ኣቑሑት ንሕና ብምሉኡ ኣብ መኪና ይጸዓን። ወተሃደራት ሂቦምና ፍልስጤማውያን። ጽዒንና ኣብታ ንእሽተይ ቤት ጽሕፈትና ናይ ህዝባዊ ሓይልታት ኩሎም እዞም ሓለፍትና ዘለዉን ዝተሰውኡን ዝኣትዋ ናብኣ ንወስዶ። እዚኣ ነይራ እታ ፕሮሰስ ማለት እዩ። ሽዑ እታ መስርሕ ሓጻር ነይራ። ንሕና ኣቑሑትና ምስ ወሰድና ኣብ ታሕቲ ኣነ ጸንሓ፣ ጓል ጀዋንን ንጸንሓ ንዕና ኢልና ንብረትና ኣኪብና ማለት እዩ። ኣብዚ ይውዳእ። ሕጂ እንታይ ነይሩ? እቲ ዝፈለጠ የፍልጥ፣ ዝተማህረ ይምሃር ዝብል ጭርሖ ናይ ህዝባዊ ሓይልታት ኣብኡ ብወልደኪኤል ተተርፈ። እተን ምሁራት ዘለኹን ነተን ዘይተማህራ ቁሩብ ፊደል ዝቖጸራ፣ እተን ፊደል ዝቖጸራ ከኣ ቁሩብ ኣብ ምስ ኣበገስክንአን ነተን መሃይም ከኣ ብኸምዚ ታዩ። ሕጂ ጥርናፈ፣ ውዳበ፣ ምንቃሕ መጺኡ። እዚ ሰለስቲኡ። ንሕና ኣብኡ ስለ ዝነበረ ዝኾነ ጽሑፍ ኣይመጸናን እዩ፣ ርክብ ኣይነበረና ምስ ናይ ዓዲ ጥልያን። ሽዑ ወልደኪኤል ኣኼባ ምስ ገበረልና፣ እንታይ ክንገብር ኢና? እምበኣር ከምዚ ከምዚ ጌርና፣ ከምዚ ገቢርና፣ ተፈንዩ ውጽኢታት እንዳገበርና፣ ኣብዚ ሽዑ ይሰፍሕ እቲ ማሕበር ማለት እዩ። ኣነ ሽዑ ናይ 4 ሰዓት መሃር ቢዝነስ ኣድሚኒስትሬሽን፣ እተን 2 ሰዓት ከኣ ምስ እንግሊዛውያን ዝሰርሕ ማለት እዩ ክነብር ተረኺቡ። ካልእ ውጽኢታት ነይርና፣ በብዓቕምና እንዳዋጻና ከምዚ ኢሉ ይኸይድ ነይሩ ማለት እዩ። ሓያል ውድብ፣ ሓያላት ሰብ ኒሕ ሃገራውያን ኣዴታት ዝመስረቶ እዮም። ዝኾነ ነገር ኣይመስረቶን። ኣስማተን ክጥቅሳ ከላ እንተን መስረቲ። እዚ ብድሕሪኡ መጺካ ተመስሪቱ ከምዚ ከምዚ ዘይኮነ፣ መስረቲ ንሰን እየን። መስረቲ ዝበሃላ ልኡል ባህታ፣ ቢትውን ተስፋሃነይ፣ ሳሙኤል፣ ኣብዚ ላ ድዋዕዋዕ ዝበለ፣ ምሕረት ገረመድህን ኣይመጸትንላ፣ ሙሉ፣ ኢለን፣ ትብለጽ ገረዝግሄር መዋቲት እያ ኣብዚ መጺኣ። ፍቓዱ ገብረድንግል ዓዲ ጥልያን ኣላ ኢሎማ። ገዛችን። እዘን ሰባት እዚኣተን እየን፣ ትሽዓተ ሰባት እየን እተን መስረቲ ዝበሃላ። ብድሕሪኡ ንሕና መጺእና፣ ምሕረት መብራህቱ በይሩት ማለት እዩ፣ ጎዒ ነጋሲ፣ ኤልሳ መስፍን፣ ገነት ገይረሱስ እዛ ዝበልክዋ። ድሕሪ ዝማም ሓብታ እያ። ሓረጉ ጓል ጀዋኒ፣ ሓረጉ ኣብርሃም ትበሃል ኣላ፣ መኣዛ መልኣከይ፣ ሓኪም ስኒ ደላ ብዝላ፣ ኣብርሀት ወዘተ፣ ሳንኪኤል፣ እዚኤን ሕጂ እተን ብድሕሪት እንዳበዝሐ ዝመጸ ተኣከብ ማለት። እዘን ጠቐስኮን ቀዳሞት ግን ንሰን እየን ብማሕበር ኢለን ዝመስረትኦ። ሽዑ ማሕበር ኤርትራውያን ደቂ ኣንስትዮ በይሩት ነበር ጥራሕ እዩ ተረፈ። ኣብዚ ሕጂ ትማል ዝረኤናዮ ግን ማሕበር ደቂ ኣንስትዮ ኤርትራውያን ደንበ በይሩት ተባሂሉ ይጽዋዕ ኣሎ ኢሎምና ትማል ኣብዚ። ኣብዚ ምምስራት ናቱ ሕጂ ምምስራት ብዕቁብ መልክዕ ተመስሪቱ፣ ኤርትራ ኣብ ትሕቲ መግዛእቲ ብኸም ዝነበረት ኮይኑ፣ ብስቱር ተጀሚሩ፣ ብሕግታት ናይ ገዛእቲ ኢኻ ትቕየድ። ርዒምካ ክትከይድ ግድን ስለ ዝኾነ፣ እተን ማሕበር ብዕቁብ መልክዕ ዝመስረታ ኸኣ እዘን ኣስማተን ተጠቒሰን ዘለዋ ኣለዋ። ሕጂ እዚኤን እየን። ምሕረት መብራህቱ፣ ምሕረት በይሩት፣ ጠቓቒስክዮ ኢኺ። እተን ኣብኡ ዝነበራ ውሑዳት ኤርትራውያን፣ ዋላ እኳ ንመሃይምነት ይንበረን እምበር፣ እቲ ሃገራውነተን ልዑል ምንባር እዩ። ስለዚ እቲ ቀንዲ ቀንዲ ሕጂ ክዝከር ዝግብኦ፣ እቲ ንሳተን ዝገብርኦ ዝነበራ፣ ንሳተን ዘበርክትኦ ዝነበራ ነቲ ሰውራ፣ ብማዕዶ ኮይነን ነቲ ሰውራ ዝገብርኦ ዝነበራ እንታይ እንታይ እዩ? ብዝርዝር እስኪ። ጽቡቕ። ሕክምና ውጉኣት ቀሊልን ከቢድን ዝነበሮም ብባሕሪ ብጃልባ ገይሮም ዓደን እዮም ዝኣትዉ ነይሮም። ሓላፍነት ከኣ ወልደኪኤል ገረማርያም ኣብ የመን መንዱብ ስለ ዝነበረ መንዱብ ነይሩ ማለት እዩ። ሕጂ ካብ እቶም ዝበርትዖም ኣብ በይሩት ዝስደዱ፣ እታ ሆስፒታል፣ ኣመሪካ ሆስፒታል ኣብ በይሩት ማለት እዩ። እቶም ቀሊል መውጋእቲ ዝነበሮም ከኣ ብኡ ገይሮም ኣበይ ይኸዱ? ንሜዳ ይኸዱ ማለት እዩ፣ ባሕሪ ገይሮም። ሕጂ እዚኣተን ንሶም ኣብ ሆስፒታል ምስ ኣተዉ መግቦም፣ ክዳኖም፣ ሞራሎም፣ ኩሉ ነገር ዘድልዮም፣ ክሳብ ንደቆም፣ ደቂ ኣለዎም ድዩ ገለ፣ ባምቡላ ካብ ነፍሲ ወከፍ እንዳ ኣርኣያ ክኸዱ ከም ዘለዎም፣ እዚ እቲ ቀዳማይ እንታይ ሽም ነበረ። ካልእ ውጽኢት ኩሉ ብገንዘብ ተጠርኒፉ ብኽዳን ከካብ ደለኦ ታሽሙ ኸውን ነይሩ። እቲ ቤት ጽሕፈት ሕጂ ሓንቲ ነገር ኣይነበሮን። ዝኾነ መግቢ ይኹን ከካብ ስርሐን ሕሒዘን እየን ዝመጻ ነይረን ኣብቲ ቤት ጽሕፈት። እዚ ሕጂ ኣብ ሓጺር ግዜ ናብ ናይ ምሕዋይ እንታይ ሽሙ ኮይኑ ማለት እዩ። እቲ ሕክምና ንዓና ዝጠቕመና ዝነበረ ኣመሪካ ንልብናን ንበይሩት ኣብ ክልተ እያ መቒላታ ነይራ። ጸጋማይ ክንፊ እንዳ ጅምብላጥ፣ የማናይ ክንፊ ክርስትናን ምስልምናን ኢላ። እቲ ጸጋማይ ክንፊ ጅምብላጥ ዝበሃል ሕጂ ምሳና ነይሩ፣ ምስ ብዙሕ ሓይልታት። በዓል ኢሳያስ ርኢናዮ ንፈልጥ ኣትዩ ይብሉና፣ በዓል ዓሊ ስዒድ፣ ዕልና በዓል ሮመዳን፣ ኩሎም ዘሎም እቶም ዓበይቲ መጺኦም ምስኡ ጽቡቕ ሽዑ ንሕና ክንድልድል ክኢልና ማለት እዩ። ሕጂ እቲ ዕላማ ንሱ እዩ ነይሩ። ውጽኢት ዓበይቲ መማህራን እየን እዚኣተን። ባህሊ ኣቑመን። ውጽኢት ናይቲ ባህሊ ናይ ብሓቂ ውጽኢት ኩሉ ካብ ጨርቂ ጀሚርካ ክሳብ ገንዘብ ንሰውራ። ምሕረት እተን ደቂ ኣንስትዮ ኣብኡ ላዕልን ታሕትን እንዳበልክን ከለኽን ንሰውራኽን እንዳሓሰብክን በቲ ሓደ ወገን፣ መነባብሮኽን በቲ ሓደ ወገን፣ ከርፋሕ ህይወት እዩ ነይሩ ክንብል ንኽእል ኢና። ምኽንያቱ ስደት ስደት እዩ፣ ከርፋሕ ናብራ እዩ። ግን ኣብቲ እዋን እቲ ከኣ ውግእ ሕድሕድ ኣብ ቤይሩት ነይሩ። ስለዚ እዘን ኤርትራውያን ደቂ ኣንስትዮ ካልኣይ ተወሳኺ ጸቕጢ ነይርወን ማለት እንድዩ። እስኪ ብዛዕባ እዚ ግለጽለይ፣ እቲ ውግእ ኣብ ኲናት ዝካየደ ነበረ። ጽቡቕ። እቲ ኲናት ሕጂ መጀመርታ ዓቃብ ሰላም ተባሂሎም ኣብቲ ድሕሬና ዝነበረ ሱዳናውያን እዮም መጺኦም ነይሮም። እቲ ዝኸፍኤ ናይ ሞት እንታይ ሽም ነይሩ ብድሕረ እዩ ነይሩ። ሽዑ እወ ብድሕረ እዩ ነይሩ። ሕጂ እቲ ኲናት ዳርጋ ይፈታተን እዩ ነይሩ። ተባታቲኑ እቲ ህዝቢ፣ ከም ዝብለካ ብሃይማኖት ተመቓቒሉ፣ ጎጉጅልኡ ሒዙ፣ ኣብዚ ዓቢ ዕንደራ ናይ ኣመሪካ ዕድል ረኺቡ ማለት እዩ። ንሕና መስጋ ነይሩ። ሕጂ እቲ ዝዓበየ ብድሕሪኡ ዝሞታ ዝነበራ ዝተወግኣን ገለን እውን ኣለዋ። በዓልቲ ቤቱ ነዚ ምክኤለ፣ ነዚ ምሳና ዝጸንሐ፣ ንሳተን ብድሕሪ ኣነ ይፈልጣን እየ ሕጂ ንዓኣ። ኣነ ካብ 73 ምስ ኣተኹ፣ 76 መወዳእታ ናይ 3 ዓመትን 6 ወርሒ ትምህርተይ ወዲኤ፣ 76 ንሜዳ ወርሒ 6 ኣትየ። ኣብ ወርሒ 6 ምስ ኣተኹ፣ ካብኡ እታ ፓስፖርተይ ኣብ ካርቱም ምድርብያ፣ ፓስፖርት ናተይ ክምለስ እዩ እቲ መደብ። ተመሪጸ፣ ምርጫ ተኻይዱ። እዚ ብምሉኡ ኣብ ቤይሩት ዝነበረ። ኣነ ሽዑ ይምረጽ። ሓንቲ ካብ ማእከላይ ምብራቕ ይኣቱ ማለት እዩ፣ ንውድባዊ ጉባኤ። ኣትየ ክፍሊ ታዕሊም ካድር ሻድሻይ ዙርያ መንተብለ እዚ ንካፈል። ብድሕሪኡ ጉባኤ 77 ንካፈል። ኣብ 77 እቲ ጉባኤ እንታይ ምስ ተወደአ፣ ካብ ኩሉ ኩርናዕ ዝመጹ ማለት እዩ። ካብ ሰሜን ኣመሪካ በዓል ሰመረ ርእሶም ዘለዎም፣ ካብ ዓዲ ጥልያን ገለ። ሕጂ እንታይ ይብሉ? እዞም ካብ ወጻኢ ዝመጹ ሓፋሽ ውድባት ኩሉ ኣሎ ዝበሃል ጽሑፋት ሒዞም በቦታኦም ይኺዱ ይብል ወዲ ኣፈወርቂ። ስለዚ ኣፋንዎም። ብፒክኣፕ እንዳገበርካ ፖርት ሱዳን፣ ፖርት ሱዳን እዩ ዝኸየድ ነይሩ። ሕጂ ኣነ እንታይ ይብል? ኣነኒ ሓደ ናይ ተሰዊኡ ካብ ሰሜን ኣመሪካ ዝመጸ ሰብኣይ ጓል ተሻለ ንብላ ኣለና፣ መኮንን ጥዕና፣ ኣይከይድን እየ ይብል። እንታይ ኣርእየ ኣይከይድን እየ ዝበልኩ ኣነ? ዕጥቂ ዓጢቖም፣ ፍርቂ ዕድመ ናተይ፣ ንእሽተይ ነይረ፣ ፍርቂ ዕድመ ናተይ። ዋዕ! ኣነስ እንቋዕ ተመሃርኩ። እቲ ዓቕመይ ከኣ ንእሽተይ ከኣ ኣበርኪተ። እንታይ ክገብር እየ ሕጂ ናብኡ ዝምለስ ኣነ? ደይጋደል፣ ዓጢቐ ደይጋደል ይብል። ደሓር ኣብያ ምሕረት ትብልዎ ንወዲ ኣፈወርቂ። ጽውዓኒ፣ ክትከዲ ኢኺ። ህዝቢ ልኢኹኪ፣ መልእኽትኺ ሒዝኪ ከኣ ትኸዲ። ብድሕሪኡ ድላይኪ ትገብሪ ኣለኒ። ኣይከይድን እየ ይብሎ። እዋእ፣ ክትከዲ ኢኺ። እሞ ኣይከይድን እየ፣ ዝገበርኩም ግበሩኒ፣ ኣይከይድን እየ፣ ክጋደል እየ። ደሓር እብል፣ ቅድሚ ሕጂ ዓቕሚ ሰብ የድልየና እዩ ነይሩ። ሕጂ ግን እዚ ኩሉ ትርእዮ ዘለኺ እኹል ኣሎ። ብረት ደልዕለና ንስእነሉ ግዜ ነይሩ። ሕጂ ግን እቲ ዝዓበየ ኲናት ፖለቲካዊ ስለ ዝኾነ፣ ኣብ ደገ ከኣ ነቲ ከባቢ፣ ነቲ ሕብረተሰብ ስለ ትፈልጥዎን ትፈልጥዎን ክትምለሱ ኣለኩም ኢሎኒ። ኣይከይድን እየ። ኣይተጋድሉን ዲኹም እብሎ። እዛ ቃል እዚኣ ሽዑ ነጋድል ባ ግደፍዋ ኢሉ ሓሪቑ ክብል ካብኡ ኣብ ሰበርቀጠ ሕክምና፣ ምኽንያቱ ናይ ዓመትን ገለን ዝኸውን ኣዲስ ኣበባ ነርሲንግ ስኩል ነይረ ኣነ። ካብኡ እየ ነስመራ ተመሊሰ፣ በዚ ከኣ መጺአ ማለት እዩ። ኣብኣ ኮይነ ኣብ ሕክምና ቀጻሊ ግንባር እንዳኸድኩ መጥባሕቲ ኣሃዱ ኣብ ቀዋሚ ምስ ብተዛማዲ እቲ ኲናት ደሓን ክኸውን ከሎ ብኸምኡ ተወዲኡ። ብድሕሪኡ ምስ ኣተና ከኣ ናይ ሓደ ዓመት ፈርማሲ ኣብ በረኻ ማለት እዩ፣ ኣብ ሰውራ፣ ኣብ ዓራርብ። ብድሕሪኡ ከኣ ኣብዚ ምስ ኣተኹ ፈርማሲ ይቕጽል። ከምዚ እቲ ህይወት ማለት እዩ። ሕጂ እዚ ምትእኽኻብ ብኸመይ ኢኹም ፈጢርኩሞ? ማለተይሲ ንስኺ ኣብ ኣስመራ እንዲኺ ዘለኺ፣ እዘን ካልኦት ግን ኣብዚ ክተኣኻኸቡ ካበይ ካበይ ዝመጹ እዮም? ሎሚ ፋሕ ኢሎም ኣብ ዓለም ዘለዉ ድዮምስ ወይ ስቲል ኣብ ቤይሩት ዘለዉ እዮም? ኖ፣ ኖ። ሕጂ እንታይ እዩ ነይሩ? ኣነ ዋላ ኣብዚ ከለኹ ዳርጋ ናይ ዕቁብ ኢለን ድየን ማሕበር ቤይሩት ዝነበራ ዝጀመረኦ ነይረን። ትማሊ እየ ሰሚዐያ። ኣነ ኣይፈለጥኩን። ክንድዚ ኣኽላ በጺሕና፣ ማዕረ 30 ገለ በጺሕና ኣሎና ይብላ። ከምኡ እንተ ደኣ ነይሩ፣ ጥርናፈ ሓይሊ ስለ ዝኾነ፣ ስለምንታይ ደይሓበርክን? መልሲ ነይራ ናተይ ትማሊ። ሕጂ እዘን ክንዲ ዝኾና ኣብዚ ዝነበራ ዝኣተዋ፣ ኣትየን እውን ዝሞታ፣ እዘን ኩለን ኣብዚ ዘለዋ ግን ካብ ኩሉ ኩርናዕ እቲ ኲናት እንዳሓየለ ምስ ከደ፣ ውሑዳት ተሪፈን ኣብኡ ፋሕ ኢሉ ከኣ። ኣብ ካልእ ሃገራት ኣዕራብ ዘሎ፣ እተን ኤውሮጳ ዝብላ፣ በዓል ኣሜሪካ ገለ ዝኸዳ፣ ከምኡ ፋሕ ዝበላ፣ ካብ ኩሉ ኩርናዕ ዝኸዳ፣ በዓል ጀርመን፣ ሆላንድ፣ ገለ መለ ኩሎም ፋሕ ኢለን ዝመጻ እየን። ብኸምኡ እዩ እቲ ምትእኽኻብ። እቲ ዕላማ ሕጂ እንታይ እዩ? ኣብዚ ኣትዩ ዘሎ ሰብ፣ ተጋዳላይ ይኹን፣ እቲ ሲቪል ይኹን፣ ኩሉ ሓደ ዱልዱል ዝኾነ ማሕበር ይምስርት፣ ጥርኑፍ ዝኾነ ኮሚተ ገይሩ ከዓ ወከልቲ ይህልዎ። ኦኬ፣ ብጥርኑፍ ከዓ ኣብ ኩሉ ኩርናዕ ይሃሉ፣ ኣብ ደገ ዘለዋን ዘለውን ከዓኒ ብኸምኡ። ሽዑ እቶም ኮሚተ ናይ ደገ ዘለዉ፣ ናይዞም ኣብዚ ዘለዉ ርክብ ጌርካ ሓደ ጥርኑፍ፣ ሓደ ኣገዳሲ ዝኾነ ቀደም ተኸተል ሰሪዕካ ኣበርክቶ ይግበር ማለት። እንታይ እዩ እቲ ኣበርክቶ? ቀደም ተኸተል ሃገራዊ ኣበርክቶ ክኸውን ኣለዎ። ነዚ ህልው ኩነታት ከመይ ጌርና ኢና ንሕና ኸ እጃምና ነበርክት? ሕራይ ምሕረት በይሩት መቸም ኩሉ ግዜ ክግለጽ ዝጸንሐ፣ ብዝያዳ ኣዴታት ዓድ ጥልያን፣ ዓድ ጥልያን፣ ዓድ ጥልያን ይበሃል ነይሩ። ኣብ በይሩት ከኣኒ ኣብቲ ዝኸፍአ እዋን እኳ ደኣ፣ ኣብቲ ሕማቕ እዋን እዘን ኣዴታት ኣብኡ ዝነበራ፣ ንስኺ እውን 3 ዓመት ኣብኡ ስለ ዝነበርኪ፣ እቲ ኣስተዋጽኦ፣ እቲ ቃልሲ፣ እቲ ስራሕ ተካይዲ ኢኺ። ሕጂ ምስ ረኣኽየን ኣብዚ ገለ ገለ ሓደ ሰባት ትረኽቢ ኢኺ። ከመይ ረኺብክየን? ሕጂ ኣበይ ኣበይ እየን ዘለዋ? ሕጂ እተ ቀንዲ እንታይ እዩ ነይሩ? ንሕና ብጽሑፍ እውን ብኻልእ ቀጥታ ካብ ሰውራ ዓዲ ጥልያን ጥራሕ እዩ ነይሩ። ናይ በይሩት ዝግበር ዝነበረ ኣበርክቶ እውን ኣይግለጽን እዩ ነይሩ። እዚኣ እታ ቀንዲ። ምኽንያቱ ሚላኖ ናይ ዓዲ ጥልያን፣ ገለ ተበርኪቱ ናይ ዓዲ ጥልያን፣ ኩሉ ጽሑፋት ከኣ ብቐረባ ኣኣትውን እራኸብን፣ ዋላ ሓለፍትና እውን ናብኡ ነይሩ። እዚ እዩ ነይሩ እቲ ማሕንቆታት ዝኸፍአ ዝነበረ። ኣብዚ ክርእየን ከለኹ ሕጂ ቀንዲ መስረትቲ በዓል ሳሙኤል ዘለዋ ኣትየን እየን። ናይ ብሓቂ እዩ እንታይ ከኣ ተተሓዘን ብኸመይ እየን ዝነብራ ዘለዋ እዩ ዘብለካ። ሕጂ እቲ ጥርናፈ ናብዚ ገለ ናብ ሕክምና ዘለና ኩነታት ጥዕነአን ኣበርኪተን እየን። ሃገራውያን እየን እዚኣተን፣ መስረትቲ እየን። ንነፍስና ኣይበላን። ስለዚ ኩነታተን ፈሊጥካ፣ ኣድራሻታት ተለዋዊጥካ፣ ይህን ምሂን ትብለሉ ቀዳምነት እቲ ህይወት እዩ ስራዕ ዘሎ። ሰብ ኣብ ዝተወሰነሉ፣ ኣብ ተጻሕፈሉ ክኸይድ እዩ፣ ይዕበ ይንኣስ። ስለዚ ኣላይ ትኸውን፣ ከም ዓልካ ሓደርካ ትብል፣ ቀባሪ ትኸውን። እዚ እቲ ቀንዲ፣ እቲ ባህልና ማለት፣ ባህሊ ኤርትራ እቲ ውርሻና። እዚ ድብል ኣነ። ሕራይ ምሕረት መብራህቶም፣ ምሕረት በይሩት፣ ኣብ መወዳእታ ኣብ ከምዚ ዓይነት ህሞት ክትራኸቢ እንከለኺ፣ ምስ ኩለን እኳ እንተዘይፈለጥክየን፣ ትፈልጥየን እውን ስለ ዘለዋ፣ ሕጂ ኣብ መወዳእታ ግን እንታይ ትብልዮ? ነዘን ኣዴታት እዚአን ኣመልኪትኪ እንታይ ትብልዮ ኣሎ? እወ፣ ነዚአን እንታይ እየ ዝብለን? ኩሉ ግዜ ኤርትራውያን ደቂ ኣንስትዮ ኣብ ኲናት ይኹን፣ ኣብ ፖለቲካዊ ይኹን፣ ኣብ ዝኾነ ይኹን ብዓለም ንጥቀስ ኢና። ብዓለም፣ ዋላ ኣብ ሰውራታት ዓለም እንተ ደኣ ሪኢኻ፣ ከም ኣበርክቶ ናይ ደቂ ኣንስትዮ፣ ኤርትራውያን ደቂ ኣንስትዮ፣ ስቲል ናው ኣይርኢኹን ኣነ። ብዙሕ የንብብ እየ፣ እሰምዕ እየ፣ እከታተል እየ። የለን። ኣደ ሃገር እያ። ኣደ ኩሉ እያ። ኣበርክቶአን ላዕሊ እዩ። ማዕረ ከምዚ ክርእየን ከለኹ፣ ኣነ ትማል ኣይተቖጻጸርኩን ንብዓተይ። ርእየየን እየ፣ እተን ኣለዋ ዝበሃላ ጓብዝ ነብሲ ታሽሙ ኮይነን፣ ታሽሙ። እዚ ግን እንታይ እዩ? ተሓበና ኢለየን። እዚ ሃገር እዩ። እዛ መሊእና ንረግጻ ዘለና ሃገር ብደም ስዉኣት ዝመጸት ስለ ዝኾነት፣ ነዚኣ ክንሕበን ኣለና። ኣበይ ኢና ነይርና? ከመይ ኢልና ጀሚርና? ኣበይ ነይርና? ሕጂ ከ ኣበይ ኣለና? ንጸላእትናሲ ኣብ ጸቢብ ዓንኬል ጨፍሊቕናዮም ዘለና እዩ። ሕጂ እውን፣ ዋ፣ እንታይ እያ ድብል? ዕድል ንኸይረኽቡ ጥምረት እዩ ዘድሊ። ጥምረት ናይ ደቂ ኣንስትዮ ከኣ ቀሊል ኣይኮነን። ንባዕሉ እቲ ማሕበር ደቂ ኣንስትዮ ዝበሃል ኣብዚ ዘሎ ቆላሕታ ክገብረሉ ኣለዎ። ኣብዚ ብዙሓት ነይርና፣ ኣበይ ኣለዋ እውን ዝበለ የለን። ሕጂ እዚ እቲ ጥርናፈ። ኣነ ሓደ ግዜ ዝሓተትኩሉ ነይረ፣ ዋላ ልኡል ገብረኣብ ከላ፣ እወ መንእሰያት ከነውርስ፣ ሓቅኺ ኢለያ። መንእሰያት ከነውርስ ግድን እዩ። ግን መምህር እንተዘየሎ ተምሃራይ ክህሉ ይክእልኒ። መምህር መምህሩ ከማን ንፉዕ ተምሃራይ ምኩር እየ ከኣ ዘድልየና። እዚ ስለ ዝኾነ እታ ድብላ ዓወት ንሓፋሽ እየ ድብል። ንኹላትና ዘለና ኣብ ደቅና ጎስጓስ ንግበር። ጎስጓስ ኣድልየና እዩ። ኣብዚ ኢና ከነስተብህል ዘለና። እዚኣ ጥራሕ እያ ድብል። ሕራይ ምሕረት መብራህቶም፣ ምሕረት በይሩት፣ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። የቐንየለይ። እምበኣር ዝኸበርኩም ሰማዕትና፣ ነዚ ሰዓት እዚ ዘዳለናዮ ትሕዝቶ በዚ ተፈጺሙ ኣሎ። ደሓን ወዓሉ።